سلامتنا بمقدام نيلومي أدالينا لكم زلنا مدبات نختكاتاتلو بخبري عدب ውድድር ዙር ሩዋንዳ ዝሳተፉት ተቀራረብቲ ሃገራት ጋንታ ኤርትራ ተፈሊጦም ንመበል 11 ግዚኡ ዝካየድ ናይ 2.1 ደረጃ መዐቀን ዘለውን ካብ 24 የካቲት ጀሚሩ 3 መጋቢት ዝዛዘም ውድድር ዙር ሩዋንዳ 2019 ተሳተፍ ሃገራት ጋንታ 6 ተቀራረብቲ ከም ተመርጹን ምድላታ ኣብ ምጽፋፍ ከም እትርከብ ወኪልና ካብ ኣስመራ ሓቢሩም እታ ሃገራት ጋንታ ብኣሰልጣኒ ሙሴ ኣሴለ ትምራሕ ኮይና ንተቀራረብቲ መኽሰብ ደበሳይ ሲራክ ተስፎም ቢንያም ግርማይ ሄኖክ ሙሉብርሃን ዳንኤል ሃብተ ሚካኤል ዕውዝ ዙር ኢስፖር ካሜሮን ያዕቆብ ደበሳይን ጠርኒፋ ለምምራ ኣብ ምክያድ ትርከብ بزيكازي ውድድር ቦልታ ኮሚኒታት ባሌንሲያና ክሳተፍ ዝቀነ መርሃው ቅዱስ ኣብ ውድድር ምስ ክለቡ ኣሳና ክሳተፍ ምዃኑ ክለቡ ኣፍሪጣ ካብ ዜና ቅድድም ብሽክሌታ ከይወፃና ሓድሽ ኣባል ክለብ ኮፊድስ ናትናኤል ብርሃነ ኣብቲ ንክልተ መዓልታት የካቲት 15 ከምኡን 16 ዝካየድ ቦልታ ሳይክሊስያ ላሬጂን ዲ ሙርሲያ ኮሳ ካሊዳ ዝተባሃለ ውድድር ክሳተፍ ምዃኑ ጋንቱ ኣፍሪጣ እዝን መበል 34 ግዚኡ ኣብ ምክያድ ዝርከብ ውድድር ዝሓለፈ ዓመት ዕውት ናይቲ ውድድር ዝነበረ ተቀራራማይ ክለብ ኣሳና ሳንቸዝ ሊዮን ሉዊስ ክጅውን ክሳተፍ ምዃኑን ኣብ ታሪክ ናይቲ ውድድር 5 ግዜ ብምዕዋት በዓል ክብረ ወሰን ዝኾነ ተቀራራማይ ክለብ ሙቪሳር ኣሌክሳንድሮ ባርቤረ ኣብ ውድድር ክሳተፍ ምዃኑ ተፈሊጥሎም ብተወሳኺ ኢጣልያዊ ማቴዮ ትሬንቲን ጃኮብ ፉልሳንግ ላርስ ቡም ፔሎ ቢልባውን ክሳተፍ ምዃኑ መርበብ ሓበሬታ ፕሎይስ ፕሮ ሳይክሊን ሓቢራም مباركة سخبركم تقاتلتنا نلومي أدالينا زنبرنا بدمات أبتزازي ملو ناب زغل بخال مدبسك عن رخب سسنايو